ኣብ ዓውዲ ስፖርት ሃገርና ብዙሓት ተዘከርቲ ሰባት ከም ዘለዉ ዘይከሓድ ሓቂ እዩ። ክሳብ ሕጂ እቲ ታሪኽ ኣብ ምብርባር እዩ ዘሎ። ንሎሚ እምበኣር ክቡራት ተኸታተልትና፣ ከምቲ ናይ ወትሩ ተሳታፊ መደብ ስፖርት ዝኾነ ገዲም ተጻዋታይ ኩዕሶ ሰኪዐት ኤርትራን ህዝባዊ ርክባት ፈደሬሽን ኩዕሶ ሰኪዐት ዞባ ማእከል መንእሰይ ዮናስ ሃይለ ፒፖ ብዛዕባ ሓደ ካብቶም ብሉጻት ተጻወትቲ ኣብ ዓውዲ ኩዕሶ ሰኪዐት ኤርትራ ዝነበሩ ስዉእ ሓሰን ስዒድ ፍሊ ዓቦ ምስ ስእሊ ኣሰንዩ ዝለኣኸልና ድሕረ ባይታኡ ኣካል ናይ ለሰ ስፖርት ዝኾነት ሌላ ስፖርት ጌርናዮ ኣሎና። ሰናይ ምክትታል። ስዉእ ሓሰን ዓቦ ካብ ኣቦኡ ስዒድ ፍሊ፣ ካብ ኣዲኡ ኑርያ ሓሚድ ብ1966 ዓመተ ምህረት ኣብ ከባቢ ኮምሰራያት ሓማሴን ማለት ማእከል ከተማ ምስ ማንታ ሓዉ ፍሊ ስዒድ ኣብ ኣስመራ ተወሊዱ። ዕድሚኡ ንትምህርቲ ምስ ኣኸለ መባእታ ካብ ቀዳማይ ክሳብ ካልኣይ ክፍሊ ኣብ ቤት ትምህርቲ ጥልያን ማለት ቦናሮቲ፣ ከባቢ ባር ቶሪኖ፣ ማእከላይ ደረጃ ኣብ ባሕቲ መስከረም ኣግኣዝያን፣ ሰላም ማለት ቅዱስ ዮሃንስ፣ ሞዴል ካልኣይ ደረጃ ድማ ኣብ ኢሳቕ ተወልደመድህን ማለት ገዛ ኬኒሻ ትምህርቱ ተኸታቲሉ። ስድራ ቤት ስዒድ ፍሊ ፍጥር ክብሉ ካብ ዝዓበየ ክሳብ እቲ ዝነኣሰ ስፖርታውያን እዮም ነይሮም። ዓብዪ ጽልዋ ኣብ ስፖርት ዘሕድረሎም ንፉዕ ተጻዋታይ ኩዕሶ እግሪ ብኹርታ ገዛ ዝነበረ ስዉእ ኢብራሂም ስዒድ ኣሰሩ ብምስዓብ ብሉጻትን ጽቡቕ ኣርኣያ ናይቲ ከባቢ ኮይኖም ክዓብዩ ኣኽኣሎም። ካብ 11 የሕዋት እንዳ ፍሊ እተን ሰለስተ ደቂ ኣንስትዮን ስፖርታውያን ዘይኮና እምበር እቶም ዝተረፉስ ሸሞንተ የሕዋት ኣብ ኣስመራ ብኩዕሶ እግርን ኩዕሶ ሰኪዐትን ክሳዕ ዝለዓለ ቀዳማይ ዲቪዥን ብኽልቲኡ ዓውዲ ስፖርት ተጻዊቶም እዮም። ንኣብነት ጀማል ብኩዕሶ እግሪ ተኸላኻላይን ኣከፋፋልን ምስ ክለብ ክራይ ኣባይቲ፣ ሑሴን ብኩዕሶ እግሪ ሓላው ውልዳት ቦርቴረ ማለት ምስ ሳልዲዘፐን ኣስመራ ዩኒቨርሲቲን፣ ፍሊ ኩዕሶ ሰኪዐት ምስ ደጓዓሊ፣ ሓሰን ዓቦ ብኩዕሶ ሰኪዐት ምስ ሜሎቲ፣ ሙኒር ቺፖላ ብኩዕሶ ሰኪዐት ምስ ኣልታሕሪር፣ ኣንዋርን መንሱርን ብኩዕሶ ሰኪዐት ክልቲኦም ምስ ክለብ ሸባብ ኣኣብ ግዜኦም ከከም ዕድሚኦም ብተገዳስነትን ብፍቕርን ተጻዊቶም ነባሪ ታሪኽ ኣብ ስፖርት ሃገርና ዝኸውን ድማ ዓቢ እጃም ኣበርኪቶም። ኣብ ሓደ እዋን ስድራ ቤት ፍሊ ኣብ ኩዕሶ ሰኪዐት ቅድሚ ካልኣይ ዲቪዥን ምጅማሮም ሓሙሽቲኦም የሕዋት ጀማል፣ ሑሴን፣ ፍሊ፣ ሓሰን ማለት ዓቦ፣ ሙኒር ብምዃን ንስድራ ቤቶም ትውክል ጋንታ ክምስርቱ ክኢሎም። ኩሉ ልምምዳትን ምድላዋትን ገይሮም ኣብ ጫፍ ምስ በጽሑ ናይ ዝተፈላለያ ጋንታታት ጻውዒት ስለ ዝቐረበሎም ነቲ ሓሳባት ኣቋሪጾም ነናብተን ዝደለይኦም ክለባት ክኸዱ ተገደዱ። ሓሰን ዓቦ ጎኒ ጎኒ ኩዕሶ ሰኪዐት ድማ ኣብ ኩዕሶ እግሪ ከም ሓላው ውላድ ኮይኑ ተዋሲኡ እዩ። ኣብ ናይ ምምሕዳራት ቀበሌ ዝካየድ ዝነበረ ድማ ንማህደረ ብርሃን ወኪሉ ብምጽዋት ተዘካሪ ስም ኣትሪፉ እዩ። ገለ ገለ ናይ ኩዕሶ እግሪ ክለባት ከይተረፋ ኣብ ገዝኡ ብምኻድ ምስ ክለባተን ክጽንብርኦ ይደልያ ከም ዝነበራ ናይ ቀረባ ፈለጥቱ ይዛረቡ። ብፍላይ ድማ ክለብ ሳንዲዘፐ ኣዝያ ትደልዮ ስለ ዝነበረት ከም ካልኣይ ሓላው ውልዳት ማለት ቦርቴረ ኣፈረመቶ። ናይታ ጋንታ ቀዳማይ ሓላው ውልዳታ ምዕባይ ሓዉ ሑሴን እዩ ነይሩ። ክልቲኦም ኣሕዋት እንዳተበራረዩ ኸኣ ነታ ጋንታ ኣገልገልዋ። ሜትሮን 86 ሰንቲሜተር ቁመት ዝነበሮ ሓሰን ማለት ዓቦ ግና ሙሉእ ብሙሉእ ናብ ኩዕሶ ሰኪዐት ብምዝንባል ዕላማ ጻዕርን ራእን ብምውሳኽ ናብ ዝለዓለ ደረጃ ክእለቱ ንምብራኽ ብዘይምስልካይ ኣተኪሩ ክሕዞ ኣበርቲዑ ጸዓረ። ኣጀማምራ ናይ ኩዕሶ ሰኪዐት ሞያኡ ግና ህጻን ከሎ ኩቱር ባህግን ድሌትን ኣብ ውሽጡ ተደጒሉ ብምጽናሕ ብዓቢኡ ድማ ዓቢ ጽልዋ ናይ ዓበይቲ ኣሕዋቱን መዘንኡ ስለ ዝነበሮ ምስ ደቂ ገዛውቱ ንመተዓብይቱን ብምዃን ብቐጻሊ ናብ ሜዳ ቦቸፊላ ብምምላስ ዘይስሩዕ ጸወታ እንዳኣካየዱ ነቲ ዓውዲ ስፖርት ብውልቁን ብሓባርን ከማዕብሎን ክመልኮን ከኣለ። ሓሰን ዓቦ ኣብ መፋርቕ 1980 ዓመተ ምህረት ኣብ ካልኣይ ዲቪዥን ምስ ክለብ ደጓዓሊ ተጸንበረ። ክለብ ደጓዓሊ ብደቂ ገዛውቱን ናይ ቀረባ መተዓብይቱን ከም በዓል ማንታ ሓዉ ፍሊ ስዒድ፣ ኣማኑኤል ደባስ፣ ካልድ ሓሽም፣ ሙሴ ሚካኤል፣ ጸሃየ ሃብተ፣ ካሕሳይን ወዘተ ካልኦትን ዝቖመት እያ ነይራ። ክለብ ደጓዓሊ ኣብቲ ብምምሕዳር ከተማ ኣስመራ ዝግበር ዝነበረ ውድድራት ኣከታቲላ 1981 ከምኡውን 1982 ዓመተ ምህረት ኣብ ካልኣይ ዲቪዥን ሻምፒዮን ዝኾነት ጋንታ እያ። ብድሕሪ እዚ ዝተገልጸ ዕለት ክለብ ደጓዓሊ ናብ ቀዳማይ ዲቪዥን ሰገረት። ኣቐዲሞም ኣብ ቀዳማይ ዲቪዥን ምስ ክለብ ደጓዓሊ ዝነበሩ ተጻወትቲ ከም በዓል ጀማል ስዒድ ፍሊ፣ ሑሴን ስዒድ ፍሊ፣ ጎደፋይ ደባስ፣ ሓይለኣብ ዛባ፣ ወንዳፍራ ማለት ካልኦትን ዝኣመሰሉ ተጻወትቲ እዮም ነይሮም። ኣብ ቀዳማይ ዲቪዥን ሓሰን ዓቦ ብውልቁ ኮነ ብጋንታ ደረጃ ኣዝዩ ሰሓብን መሳጥን ምንቅስቓሳት የካይድ ነበረ። ብፍላይ ብዝነበሮ ልዑል ሸቶ ናይ ምምዝጋብ ክእለት ኣብ ኣዒንቲ ናይ ብዙሓት ክለባት ክኣቱ ክኢሉ እዩ። መርኣያ እኩብ ድምር ናይ ክእለቱን ጻዕሩን ድማ ምስ ክለብ ክራይ ኣባይቲ ተጸንበረ። ምስታ ክለብ ጽቡቕን ብድሆታት ዝመልኦ ናይ ጸወታ ግዜ ድሕሪ ምሕላፍ፣ ናብታ ኣብ ሃገርና ዓብዪ ስምን ዝናን ዝነበራ ዓባይ ክለብ ኣስመራ ቢራ ማለት ሜሎቲ ብ1986 ዓመተ ምህረት ተሰጋገረ። ኣብታ ዓመት እቲኣ ንዝኽሪ ገዲም ተጻዋታይ ኩዕሶ ሰኪዐት ክለብ ጁኒየር ዝነበረ ኢምፔርቶ ፌረቲ ዝተዳለወ ውድድር ንመጋጥምቶም ብገፊሕ እንዳኣሰነፉ ዋንጫ ክወስዱ ዓቢ ተራ ተጻዊቱ እዩ። ሓሰን ዓቦ ኣብቲ ውድድራት ዘርኣዮ ውልቃዊ ናይ ምጥቃዕ ቴክኒክ ክሳብ ሕጂ ኣብ ናይ ዝኽሪ ኣእምሮ ቤተሰብ ኩዕሶ ሰኪዐት ተሰኒዱ ይርከብ። ኣብ 1986፣ 1987 ዓመተ ምህረት ኣከታቲላ ጋንትኡ ክለብ ኣስመራ ቢራ ማለት ሜሎቲ ኣብ ኤርትራ ሻምፒዮን ዝኾነትሉ ኣጋጣሚ እዩ ነይሩ። ሻምፒዮን ክለብ ሜሎቲ ንኤርትራ ብምውካል ናብ ኢትዮጵያ ከተማ ኣዲስ ኣበባ ዝገሸትሉ፣ ንኹለን መጋጥምታ ዝነበራ ጋንታታት ብምስዓር ሻምፒዮን ናይ ምሉእ ኢትዮጵያ ብምዃን ሓበራዊ ኣንጸባራቒ ዓወት ኣመዝጊቡ እዩ። ኣስመራ ቢራ ሻምፒዮን ናይ መላእ ኢትዮጵያ ዝብል ክብሪ ስለ ዝተላበሰት፣ ካልእ ኣህጉራዊ ጸወታ ንምክያድ ናብ ሃገረ ጅቡቲ ኣምርሐት። ኣብዚ እውን ኣስመራ ቢራ ዓወት ኣይተፈልያን። ብሓፈሻ እንክረአ፣ ሓሰን ዓቦ ምስ ክለብ ኣስመራ ቢራ ማለት ሜሎቲ ካብ 1986 ክሳብ 1991 ዓመተ ምህረት ብተደጋጋሚ ዘውዲ ሻምፒዮን ናይ ኤርትራ ብምድፋእ ኣብ ዓውዲ ስፖርት ኩዕሶ ሰኪዐት ኤርትራ ዓቢ ታሪኽ ገዲፉ እዩ። ከምቲ ኣቐድም ኣቢሉ ዝተገልጸ፣ ክለብ ሜሎቲ ብቐጻሊ ንኤርትራ ብምውካል ንኢትዮጵያ ብምኻድ ዓወታት ኣምጺኣ እያ። ሓሰን ዓቦ ሓደ ካብቶም ንምዕባለ ኩዕሶ ሰኪዐት ሃገርና ቀጻልነት ሃልይዎ ንኽዓቢ ካብቶም ብቐዳምነት ዝጥቀሱ ኮይኑ፣ ብጠባዩን ጸወትኡን ዝነኣድ ከም ዝነበረ ደቂ ጋንቱ ዝነበሩ ይምስክሩ። ብፍላይ ናጻ ዳርባ ናይ ሰለስተ ነጥቢ ሸቶ ከምኡውን ናይ ምቕባል ክእለቱን ብጣዕሚ ውሕሉል እዩ ነይሩ። ፍሉይ ኣጋጣሚ ኮይኑ ክለብ ኣስመራ ቢራ ሜሎቲ ቅድሚ ናጽነት ገለ ኣዋርሕ ሻምፒዮን ድሕሪ ምዃና ከምቲ ልሙድ ንኣዲስ ኣበባ ክትከይድ እናተዳለወት ከላ ናጽነት ኮነ። ድሕሪ ናጽነት ክለብ ኣስመራ ቢራ ማለት ሜሎቲ ስማ ናብ ስምረት ተቐየረ። ምስ ክለብ ስምረት ከሎ ኣብ 1992 ዓመተ ምህረት ንሃገራዊት ጋንታ ኤርትራ ተመርጸ። ኣብታ ዓመት እቲ ሱዳናዊት ክለብ ኣልመሪኽ ምስ ሰለስተ ክለባት ናይ ኤርትራን ማለት ኣልታሕሪር፣ ቺፖሊኒ ምስ ሃገራዊት ጋንታን ምሕዝነታዊ ጸወታ ኣካይዳ እያ። ክለብ ኣልመሪኽ ኣንጻር ሃገራዊት ጋንታ ዝተገብረ ግጥም ዋላ እውን ሱዳናዊት ጋንታ ናይ ቁመት ብልጫ እንተነበሮም ከም በዓል ሓሰን ዓቦ ዝርከብዎም ቅልጣፈ ካብ ናይ ርሑቕ ዳርባ ናይ ሓባር ጸወታን ብምውህሃድ ነታ ዕድምቲ ጋንታ ክስዕርዋ ከኣሉ። ኣብ 1992 ከምኡውን 93 ዓመተ ምህረት ብተኸታታሊ ተጻወቲ ኩዕሶ ሰኪዐት ማሕበረኮም ኤርትራውያን ኣብ ኢትዮጵያ ናብ ኣስመራ ብምምጻእ ምስ ዓባይ ክለብ ኣስመራ ቢራ ማለት ስምረት ተጻዊታ ነይራ። እቲ ክልቲኡ ግጥም ብዓወት እዩ ተዛዚሙ። ኮይኑ ግና ክልቲኦም ኣሕዋቱ ሑሴን ስዒድን ፍሊ ስዒድን ምስታ ማሕበረኮም ወኪላ ዝመጸት ዕድምቲ ጋንታ ብምውካል ኣንጻር ሓዉ ብምስላፍ ኣብ ነንሕድሕዶም ዝነበረ ምትህልላኽ ሓደ ካብ ዘይርሳዕ ታሪኽ ምዃኑ ናይቲ እዋን ኣፍቀርቲ ናይ ዓውዲ ስፖርት የዕልሉ። ሓሰን ዓቦ ምስ ክለብ ስምረት ኮይኑ ካብ 1992 ዓመተ ምህረት ጸወትኡ ምስልሳሉ ብ1994 ዓመተ ምህረት ከም ኩሉ ኤርትራዊ መንእሰይ ሃገራዊ ግቡኡ ንምፍጻም ምስ ቀዳማይ ዙርያ ሃገራዊ ኣገልግሎት ንመደበር ታዕሊም ናብ ሳዋ ወረደ። ኣብ ሳዋ ብተዓለምቲ ቀዳማይ ዙርያ ብውዕውዕ ስምዒትን መንፈስን ዝካየድ ዝነበረ ግጥማት ኩዕሶ ስኪዔት ሓሰን ዓቦ ንሳልሳይ ብርጌድ ብምውካል ምስ ብጾቱ ኮይኑ ናይቲ ውድድር ተዓወትቲ ኮይኖም ዋንጫን መዳልያን ተሸሊሞም እዮም። ክሳብ ሕጂ ድማ ምስ ሓሰን ዓቦ ዝተዓለሙ ደቂ ኣህድኡ ብኽብርን ብሓበንን ከም ዝዝክርዎ ይገልጹ። ድሕሪ ምዝዛም ሃገራዊ ኣገልግሎቱ ናብቲ ኣዝዩ ዝፈትዎ ስፖርት ማለት ኩዕሶ ስኪዔት ተመልሰ። ምስ ክለባት ቀይሕ ባሕሪ ባራኮን ብምጽዋት ድማ ተርኡ ኣበርከተ። ኣብ 1997 ዓመተ ምህረት ምስ ክለብ ቀይሕ ባሕሪ እንከሎ ንዝኽሪ ገዲም ተጻዋታይ ኩዕሶ ስኪዔት ነበር ነፍስሄር ተስፋይ ኣባይ ብስድራ ቤቱ ዝተወፈየት ዋንጫ ኣብ ዝተኻየደ ውድድር ብምዕዋቱ፣ ከምኡ እውን ምስ ክለብ ባራኮ ኮይኑ ብዙሕ ዓወታት ሓፊሱ እዩ። ኣብ 1998 ዓመተ ምህረት ከም ኩሉ ኤርትራዊ መንእሰይ ምእንቲ ምውሓስ ልኡላውነት ሃገር ከቲቱ እዩ። ኣብ ሰለስቲኡ ወራራት ኣብ ዝተፈላለየ ግንባራት ብምምዳብ ድማ ብጅግንነት ብኒሕን ቆራጽነትን ተዋጊኡን ኣዋጊኡን ኣብ ካልኣይ ወራር ግና ኣብ ከብዱ ብኸቢድ ድሕሪ ምውግኡ ኣብ ሕክምና ግቡእ ክንክን ድሕሪ ምርካቡ ቀጥታ ናብ ኣደ ኣሃድኡ ተመልሰ። ኣብ 2004 ዓመተ ምህረት ውድድራት ኩዕሶ ስኪዔት ሓይልታት ምክልኻል ኤርትራን መጀመርያ ግዜ ኣብ ኣስመራ ሜዳ ቦቸፊላ ምስ ተኻየደ ከም ኩሉ ስፖርተኛ ድማ ሓሰን ዓቦ ንግንባር ቡሬ ትውክል ክለብ ንስሪ ኩዕሶ ስኪዔት ንምጽዋት ነቲ ከም ኢዱ ዝመልኮ ዓውዲ ስፖርት ንሜዳ ተመልሰ። ንክለብ ንስሪ መጀመርያ ከም ተጻዋታይ ድሕሪ ዝተወሰነ ዓመታት ድማ ከም ኣላይን ኮሚተን ኮይኑ ነታ ጋንታ ሓይልታት ምክልኻል ኤርትራ ተወፍዩ ኣገልጊልዋ እዩ። ኣብ 2005 ዓመተ ምህረት ንዝኽሪ ዓርኩ መታዕቢቱ ወዲ ጋንቱ ነበር ብሉጽ ተጻዋታይ ኩዕሶ ስኪዔት ነፍስሄር ዳዊት ገዛኢ ብስድራ ቤቱ ዝተወፈየ ሜዳልያን ዋንጫ ዝተዳለወ ውድድር ምስታ ናይ ቀደም ጋንቱ ዝነበረት ክለብ ስምረት ማለት ኣስመራ ቢራ ሜሎቲ ብምዃን ንዝኽሩ ተሰሊፉ ኣዝዩ ሰሓብን መሳጥን ምንቅስቓሳት ብምክያድ ንተዓዘብቲ ናይ ቀደም ሓሰን ዓቦ ኣዘኻኺርዎም ዝሓለፈ ተዘካሪት ዕለት ኮይና ሓሊፋ። እታ ንስሙ ተኸቲላ ደሚቓ ዝወጸት ፍልጥቲ ሳጉኡ መን ውልቀ ሰብ ከም ዘውጽኣሉ እኳ እንተዘይተፈልጠ፣ ብኸመይ ከም ዝወጸቶ ግና በቲ ሓቦ እንደግበሩ ዝብሎ ዝነበረ ተደጋጋሚ ናይ ሞራልን ደገፍን ቃላቱ ተመርኲሶም ከም ዘውጽኡሉ ይፍለጥ። እቲ ግዜ ኣብ እዋን ናይ ደርጊ መግዛእቲ ስለ ዝነበረ፣ ዝኾነት ኤርትራዊት ጋንታ ምስ ናይ ጦር ሰራዊት ጋንታ ኩዕሶ ስኪዔት እንድሕር ትጻወት ኣላ ኮይና፣ ብውልቂ ኮነ ብጋንታ ደረጃን ዝኾነ ኤርትራዊ ተጻዋታይ ብዓውታ ሓቦ ግበሩ፣ ሓቦታ ወዲ ስለ ዝብል ዝነበረ እታ ቃል ከም ፍልይቲ መለለይኡ ብምውሳድ ነታ ሓቦ ናብ ዓቦ ብምቕያር ሳጓ ኮይና ከም ትለግቦ ገበሩ። ንስሙ ይሒሳ ድማ ብዓቦ ዝብል ሳጓ ክጽዋዕን ክፍለጥን ከኣለ። ስዉእ ገዲም ተጻዋታይ ኩዕሶ ስኪዔት ሓሰን ስዒድ ዓቦ ከም ባህሪ ሕዉስ፣ ተዋዛያይ፣ ንዝተጸገመ ሓጋዚ፣ ንዓቢ ንንእሽቶይ ሰብ ኣኽባሪ፣ ሰሓቓይ ስለ ዝነበረ፣ ይትረፍዶ ንሓዋሩ ንደቓይቕ እውን ካብ ጎንኻ ክፍለየካ ዘይትደልዮ ሕያዋይ ሰብ እዩ ነይሩ። ሓሰን ዓቦ ኣብ ንጡፍ ናይ ስፖርት ሓይልታት ምክልኻል ኤርትራ ክለብ ንስሪ ከሎ ኣብ 2008 ዓመተ ምህረት ኣብ ኣስመራ ብዝሓደሮ ሕማም ተሰዊኡ። ስነ ስርዓት ቀብሩ ድማ ቤተሰብ፣ ኣዝማድ፣ ደቂ ኣሃድኡ፣ ቀረብቱ ማለት ፈተውቱ፣ ደቂ ገዛውቱ፣ መተዓቢቱ፣ ስድራ ቤት ስፖርት ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ስነ ስርዓት ሓመድ ኣዳም ለቢሱ።